سلام كمل لهم أنت رحنا لهم كمل لهم كي حرين بقى كم تلمر كامتيناكم على النحوات لما عنتي كم تيابتر استري وذا لهم تزقل ليه كتوافر لهم نلعلي 5 عامت ون صبغ زخوني مخسب ويكا تملاس ويكا ريتشرن استرخبو إينا قل خفار كنزارب حفشة إندكس فان نايت مال مقصل تحوات مال ندحر زي ما نايت مال فيديو رأيوا بزعبا ميتشوال فان مالتي سو ميتشوال فان انت ايت مال رئينا هنا لو مي إندكس فان انت ايت رئينا تصبح كا اي تي اف كرئينا سو ازي نمبال أبيون كتوافرو خم تخلون كنقلتنا أبتي فيداليتي أبنتا تمسينا إن خنتا قسم عليتي يا كم تلمود اتي نشتي باوربوينت لنا دالونا زي او نشتي كنقلت مو دن حدا ونا لنا مودأتا نايزي تي قلقل واي ستاك ماركت لو ما عن تقرب داون كوينو سلمنتاي قلز بلون حدا لنا نتبتات مالتي okay so كم تلمود I guess I hope you see my screen ترى هل تخوني حوات تودي قرم yep it's right in there alright so what انتاي index fund index fund ዝበሃል ብሓፈሻ index ማለት ብዙሕ ካምፓኒታት ብሓንሳብ ተጠሪፈን ዘለዋ ማለት እዩ ቃል ብቃላ ብትግርኛ ስለዚ collection of ኣማኣይታ ሸሓት ዝኾና stocks ካምፓኒታት ወይ ከዓ bonds or sometimes what is this Can you share? Can you see that my and Haneske? There is. Can you see that my and Haneske? There is. Can you see that my? I gotta switch it, guys. Sorry. Again. Sure the whole screen. The entire one. Okay, now it's come. Thank you. All right. So, داغماي تملسناكم النحوات إقرأتها. تي إندكس فاند إنا خنمهار كم ويز بلنا يتمأتوي تمالي ميتشوال فاندر إنا لومي إندكس فاند بحكا ETF. So, إندكس فاند بقلل زبالة بزحات كامبانيتات زين ناي ستاك زوننا بل بوند زوننا بل ويكا خال تريجري زوننا زخونة نجر زوننا زخونة سيكوريتي زوننا بل بحنساب زين أب حدا إندكس ويك أب حدا جروب كأتوا خلوا عن إت إندكس بهال مالتي سرزي نحدا كولكشن ويك دي إنجن بري سيلكتد هنا كامباني نابو كأتواون very requirements زلوا مالتي سرزي أما إت ويك أشحات ستاكس ويك بونس ويك sometimes others وي بوزس كلن together كوينن حب حدا إندكس أومين just حدا باسكت اللوا so تسلا أبل مايكروسوفت كال بوند ستريجر بوند 5 years 10 years كل زي أب حدا إندكس زخونة مالتي so a market index بحال واللي جاكم وين رأينا is basket كم ده basket نفلت مالتي so نحن security like stocks or bonds مالتي which means present a security of the stock to market so أزي index fund كاب مش mutual fund يا أخي وادا درجة كاب mutual fund index fund lower tax law قرض اب اندكس زتحته قرض تخفل اب ميوتوال فاند زلعله قرض تخفل اب اندكس فاند ግን زتحته قرض تخفل ምክንያቱ እትንስኻ اب اندكس فاند حنساب ኢንቨስት ምስ ኮነ ትገንዘብ ምክንያቱ አክቲቭሊ ማኔጅ ስለዘይከውን እቶም ማናጀር ንዑ ማኔጅ ስለዘይገብሮ እዚ ፓሲቭሊ ማኔጅ ዝኾን ፓሲቭ ካ حنساب ኢንቨስት ምስ ገበርካ just let it invest اب ማለት ክሳብ ትሸጣ اب mutual fund ግን ምስ ተኻየት ገንዘብ እቶም ማናጀርስ እቶም ኣብኡ ዘሎ ህዝቢ ወይ ከዓ መራሕቲ ኣካል ናይታ ኢንቨስት ገበርካላ
ንሶም ክሸጥዎ ክልውጥዎ ክቕይርዎ ከብልዎ ስለዚ ክሸጥዎ ከለዉ ንኣብነት ካልእ ዝበለፀ ክሪኡ ከለዉ እንድሕር ካፒታል ጌይን ኣልካ እንድሕር እቲ ስታክ ዘዋፈርካዮ መክሰብ ኣለዎ ኮይኑ ናቱ ቅረፅ ትኸፍል ማለት እዩ ስለዚ ዳስዋ ሕጂ ኣብዚ ሎወር ታክስ ለካ ሓንሳብ ምስ እተኻዮ ፓሲቭ እዩ ማናጀር የብሉ ንዕኡ ጀስት ባዕልኻ ጥራሕ ኢኻ ትሪኦ ክሸጦ ተለይልካ ባዕልኻ ትሸጦ ማለት እዩ ዳስዋይ እተን ፍልልየን ኣብዚአን ኢንዴክስ ብሓንሳብ ምስ ኣዋፈርካዮ ማናጀር ኣየድልዮን እዩ ፓሲቭ ኢንቨስት እዩ ሚቹዋል ፋንድ ግን ሓንሳብ ምስ እተኻዮ ማናጀር ኣለዎ ነቲ ማናጀር ክቀያይሮ ክእል እዩ ናብ ዝበለፀት ናብ ዝኸደት ናብ ገለ እንዳበለ ክቀያይሮ ክእል እዩ ዳስዋይ ማናጀር ፊ ኣብ እትኸፍል ማለት ማናጅመንት ፊ ዳስዋይ ክሳብ 2% ማለት ዝረኣኹሞ ገንዘብ ክፍሊት ኦልሞስት 100,000 እንድሕር ኣዋፊርካ ላይክ 2,000 ይኸውን ዶላር ኣብ ዓመት ትኸፍል ይርሊ እዩ ከዓ ዝኽፈል ኣብቲ ሚቹዋል ፋንድ ድሕሪ ኮይኑ ኣብ ኢንዴክስ ግን ትኸፍሎ ማናጅመንት ፊ የለን ዳትስ እቲ ዝበለፀ ማለት ስለምንታይ ሎወር ታክስ ትኸፍል ኣብዚ ከዓ ሓንሳብ ምስ እትኻዮ ኣይትሸጠነኻ ከምቲ ሓደ ትገላበጥ እዩ ናብ ክትገላበጦ ከለኻ ካፒታል ጌን ዝበሃል ኣሎ ካፒታል ጌን ማለት ከዓ ንሰይ ብ5 ቅርሺ እንድሕር ኣዋፊርካያ ብ7 ቅርሺ እንድሕር 2 ቅርሺ ከሲባ ክሸጣ ከለኻ ናብ ካልእ ስታክ ክትጠውያ ከለኻ ናይተን 2 ቅርሺ ካፒታል ጌን ይበሃላ እተን ዝኸሰብካየን ንሳተን ቀረፅ ትኸፍልልን ማለት እዩ ብኹም እንዳበለ እዩ ዝኸይድ ዳስዋይ ሎወር ታክስ እዚ ማለት ሶ it's right እዚኣ ጠቕሳ ዘለና ካፒታል ጌን ማለት እዩ ካልእ ሎወር ኮስት ከምኡ ዝበልናዮ ሎወር ኮስት እዩ ትኸፍሎ ነዚ ብጣዕሚ ውሑድ እዩ ምክንያቱ ፓሲቭሊ ኢንቨስትድ እዩ ሶ እቲ ፓሲቭሊ ኢንቨስትድ ስትራቴጂ እዩ ከም ሚቹዋል ፋንድ ኣይኮነን ኣክቲቭሊ ኣይኮነን ሶ for example manager of index funds the manager ክህልዎ ይኽእሉ እዮም ኣብኡ are not active ኣይኮኑን ንሳቶም actively pick securities ኣይገብሩን they don't need to serve for research analyze ኣይገብሩ research ኣይገብሩ ወላ ሓንቲ ነገር ኣይገብሩን እዮም that's why እዚኦም ኣብ ዘሎ ማናጀርስ ኮስት ንዓኻ ዝገብረካ ውሕድ እዚ ኮስት ኦቨር ታይም ኣሕዋት ኮስት ሕጂ ቀሊል ክመስል ይኽእል እዩ ድሕሪ ግዜ ግን እቲ ዝኽፈል ነቲ ማናጀር ኮስት ድሕሪ ግዜ ኣዝዩ እንታይ ክኸውን እዩ ብዙሕ ገንዘብ እዩ ዝኸውን ማለት እዩ ከምታ ትማሊ ኳልኩሌት ዝረኣናያ ከባቢ 100,000 መጀመሪ ጌርካ 7,000 ኣብ ዓመት እንድሕር ኣእቲኻ 176,000 ኣብ 30 ዓመት ትኸፍል 176,000 ንማናጀር ፊ ትኸፍል እዚኣ ንኣብነት ኣብ ኢንዴክስ ተኮይና ግን ኣብዚ ተኮይና ግን እታ 176,000 ኣይትኸፍላን ማለት እዩ ብልጫ ዘለዋ እያ ስለዚ እቲ ሚቹዋል ፋንድ ምርጫ ኣለዎ ብልጫ ኣለዎ ኢንዴክስ ከዓ ብልጫ ነናይ ባዕሉ ኣለዎ እቲ ሚቹዋል ፋንድ እንድሕር ንስኻ ኣነ ኣትኒ ስኢለ ንዖም ክበዮም ንሶም ይግበሩለይ ኣነ ወላ ሓንቲ ፍሉጥ ኣይብለይን ኢልካ እንዳኸፈልካዮም ንዖም ብኡራን ክትገብሩ ትኽእልካ ኢንዴክስ ግን ባዕልኻ ወርሓዊ ድዩ ወላ ዓመታዊ ድዩ ትእትወን ገንዘብ እንዳእተኻ ባዕልኻ ራን ትገብራ ማለት እዩ ትሪኣ ትቋፃፀራ So, however, keep in mind, not all index funds, كلهم index funds have lower cost alone ማለት ኣይኮኑን. There is ካልእ actively managed ዝገብሩ ፋንዱን ኣለዉ. So, እንታይ ኢኻ ንስኻ ነቲ PE ratio ወይ ከዓ ነቲ expense ratio ርኢኻ ክትኣትወለካ ማለት እዩ ክንደይ ኣለዎ. So, always make sure ኩን ነቲ actual cost ዝገብረካ ናይቲ before invest ምግባርካ ክንደይ ኮስት ክገብረካ ይኽእል እዩ. እቲ PE ratio ወይ ከዓ expense ratio ናብ ኣብነት ስከና ክንርዳእ ኢና ኣሕዋት ንሳ. So, how do you index fund invest ከመይ ጌርካ ትገብሮ? Index funds have generally followed a passive ከምኡ ዝበልናዮ passive income rather than active style ማለት እዩ. So this means they aim to maximize returns over the long run by not buying, selling security every often. So simple is that sentence እዚኣ ክንጠቕሳ ከለና ከም mutual fund ትልውጥ ትገዝእ ትሸይጥ እቶም ማናጀርስ ማለት ኣይኮነ just simple እዚ ሓንሳብ በቃ ኢንቨስት ዝገበርካ ኢንቨስት ይኾን ማለት እዩ ኣብነታት ኣለኒ ክሪአኩም so most popular index እቶም ዝበለፁ ንብሎም ኣብዚ ሰዓት እዚ most popular index ኩልኩም ትፈልጥዎም S&P index እዚ ናይ ቬንጋርድ ግን S&P index ማለት እዩ ካልእ ዳውን ጆን ኢንዱስትሪያል ኣቨሬጅ ትሪእዎም ማለት እዩ ናዝዳክ ራዘል እዚኦም most popular index እዮም ታፕ index ማለት እዩ so እቲ ከም ኣብነት ኢና ምፂና ዘለና እምበር ኣብዚ ይኽድ ኣብዚ ይዋፍር ኣይኮነን always we're going to use this as example this is just lovely one ማለት እዩ S&P so ክልቴና ኣብዚ ክንምፀና ውድድርና ክንገብር index fund mutual fund ፅባሕ ከዓ ETF ምስ ሰምፀናይ ከዓ ሰለስተን ከምዚ ገርና ክንምፀና okay index fund ኣብ investment goal index fund manager attempt to match the performance of the specific underlying index ማለት እዚ
እተን ፓሲቭ ማናጀር እዮም ዘለዎ ኣብዚ ኣብቲ ግን ኣክቲቭ ማናጀር ኣሎ ሓደ እዚ ትቀንዲ ማለት እዩ as we said passive management is usually like mathematical algorithm let's say cost and fees less ዝኾነ cost ለካ ኣብዚ ኣብ index fund ኣብዚ generally more expensive ኣለካ ኣብዚ ንማናጀር ትኸፍሎ ገንዘብ ብዙሕ ክሳብ ዝሃለዎ ማለት እዩ just እዚ diversified ካብ ዝተፈላለየ generally ኣብዚ more diversification ኣለካ ንምክንያቱ እቶን ሆልዲንግ ዝገብሮ ካምፓኒ ኣዝየን ብዙሓት ወይ ከዓ ዓበይቲ ክኾና ይኽእለን ኣብዚ ግን ኣብ mutual fund ግን less ዝኾነ diversify ኣለካ less diversify and more ኣብዚ more diversify ምዃን ተንተፍረን ዘለካ እታ 10 ቅርሺ ድያ 100 ቅርሺ መሰፈርካ ያሲ let's say ኣብ S&P 500 ተእቲኻስ ኣብ 506 ካምፓኒ ወፊራ ኣላ ኣብ mutual fund ግን ኣብ ውሕድ ዝኾና ካምፓኒታት እየን ዘለዋካ ማለት እዩ ፍልልይ ኣለዎ ማለት ታክሲ ከምወይ ዝበልና ቀረፅ ኣብዚ less ዝኾነ ታክሲ እዩ ዘለካ ምክንያቱ ባይን ኤንድ ሴልን ብዙሕ ስለ ዘይብልካ ማለት ስፔሻሊ ሴልን ኣብዚ ግን less tax كل higher number of taxable events كقاطمك خلي مخنياتو እቲ capital gain ክሸጦን ክትልውጥን more ስለ ትኸልባ just بحصر زبل اينا امصينا زلنا all risky كل شيء risky anything is risk law nothing risk زي بلو ነገር ولا حدا የለን ኣሕዋት so ናብታ ኢንዴክስ ክንመጽእ እንድሕር ኮይና ኣብ እነዚ ሓዝናየን ፌዳሊቲ ኢና ክንከይድ ኣሕዋት let me see if I'm in fidelity ማለት እዩ Okay, good. So كم ويز بنا أبزي أنا search إن هنكيد any finality مس كليك مسكرك under mutual fund أخا ترخبان عاون so لو من تاينا هنري index سبتحدنا لكم management approach بدل all active index so call index click نقبرنا زيا like this so أب عينت category نزبل can call is all asset كتبلو تخلها كم ويز بنا ناتكا أتي star نايزيكا overall أنت عينت star كم high star تدقم return medium below ولا high table count أجمع يكون just medium return أبزي below دحين an average مالت expense ratio تزوج أو وضعيتها نزيد تخفله like very low برا so transaction fee كمان no transaction fee برا so let's click it how many company we gonna find only 3 like only 3 1 2 3 so زي تي عندي ኢንቨስት ንገብረሉ ስታይል ማለት እዩ ለሰይ ንኣብነት መኒና ረኺብና ዘለና እዚኣ ከም ወይ ዝብልና እቲ ማለ ኣሕዋት ናይ ቱዴይስ ክሳብ ሕጂ ካብ ዝሓለፈ ወርሒ 3 2023 ወርሒ 4 ኣክቹዋሊ ክሳብ ሕጂ ሰዓት እዚኣ ንኣብነት እዚ ላርጅ ካፕ ግሮዝ ኢንዴክስ ፋንድ እዮም እዚኦም FSPGX እዚ ኮዲ ሲምቦል ናት እዩ ናብ ፌዳሊቲ ክትኣቱ ከለካ ነዛ ሲምቦል እዚኣ ኢኻ ሓደ መዓልቲ ድሓን ከመይ ጌርና ኢንቨስት ንገብር ከነምፃ ኢና ኣብዚ ሰርች ምስከድካ ትርኢ ኣለካ ሲምቦል ተቐሚጥካ እዚኣ FSPGX ተእቲኻ ንሳ ትበካ ማለት እዩ so ንኣብነት ኣብዚ year to date is 11.53 ተመላስ ተረኺብሎ still high ኣሎ እዚኦም FITLX ካ 10.02 ተመላስ ኣሎ 500 index fan ማለት እዚኣኻ like plus 9.43 this is the regular one the large blend ይብለን ነደለ ኩሉ large blend is in growth ገብራ ስታክ ማለት እዩ so 5 years እዚ ዝለዓለ ኣሎ 15.04 እዚ እውን 15.76 እዚ እውን ዝለዓለ ኣሎ 18.50 ማለት ክልቲአን እዘን ላዕለወይትን እዛ ቀዳመይትን ካምፓኒ ካብ 5 ዓመት ንላዕሊ ንውሓተን ኣይገበራን only index ወይ ከዓ the 500 index did it more than that ልዕሊ 50 ዓመት ገይራ ማለት እዩ so በዚያ ላይፍ ታይም ናይዚያ ፋንድ እዚኣ almost 11% ተመላሲ ኣሕዋት ተሪኢኹምውን 11.13 ገለ እዩ ዝብል ኣብ ጉግል ሰርች ግበርና so it's ዝበልናዮ ራይክ ኔት ወይ ከዓ ኤክስፔንስ ሬሽዮ ንኣብነት ናይዚኣ ቀዳመይቲ ክትከፍል ኮል ናይዚኣ ክትኸፍሎ 0.035 ናይዚኣ ካልአይቲ 0.11% ናይ 500 index 0.015 very low so كل شيء ደስ በለ እዚኣ ትፀቕጠላኻ yes I just ይፀቕጠላ እዚኣ ብጣዕሚ ይፀቕጠላ እንደዚኣ ማለት ሕዋት easy to understand easy to run ከባቢ 500 ገለን ካምፓኒ ኦኬ ክሊክ ንግበረና ኣሕዋት ኣበይ ኢንቨስት ከም ትገብሩ ሕጂ እቶም ዝሓተትኩም S&P 500 ኣበይ ኢንቨስት ንገብሮ you can do fidelity ክትገብሮ ትኽእልኻ schwab ክትገብሮ ትኽእልኻ vanguard ክትገብሮ ትኽእልኻ ኣብ ደስ ዝበለካ ማለት simple ግን I like fidelity is lower interest ስለ ዘለዎ so year to date is 9.43 okay ጽቡቕ ኣሎ return
like medium average نخنا expensive low نخنا risk بزي medium risk دارجة أبزين دحر توافير كات no risk just I don't want to say no risk just an average in دارجة risk يبولون زي معناته regular زخيدو index you هدأ فترة الكان كلا فترة الكمالي زي simple ناتا FXAIX أفيدالي تندحر كير كمالي بزي أخا غير كان invest قبل so average annual return is 1 year is oh my god 1 year is 29.87 that's a big one 3 years 11.48 and 5 years this and then 10 years this yeah market code yeah you can do more like 10 years all right what is the most important 10 abs lower company let's back a little bit زي مجمري أبزي minimum 0 you don't have to pay anything so بزيرو تأتو تغلا turnover see almost like 2% very low turnover أجبرني so نايزي حزن أزولات top holding نايزين عشرة كامباني نهلوكم أبزين الله تنزل على كامباني كلهم تريون لهم مايكروسوفت نهلوكم أبل نهلوكم انفيديا نهلوكم أمازون نهلوكم ميتا نهلوكم فيسبوك ألفابت زي كلهم تنزل على أنا أبزين نهلوكم حزن أزولات زي كامباني زي مالتي so it's top like 7 like 30% is top portfolio atoms زمزل على كامباني تاتيم حزن مزلو مالتي كالو نزي كامباني زي كن دحر كوينا أبزك تارجت نراي أبي دي نايدي سيكتور نايزي مصل 29.4 أب تكنولوجيز قبل زمر كوسة إيمالج like 29.49 سيت ناي تكنولوجي زي مصل خا ناي سي كامباني تاتيم 99.36 9.36 تاب كونتري ناي يونايتد ستيت ايو مصل زي SNP تاب ناي اس مالتي so composition until nabzi you can tell you كل نجار مال technology 29.10 مثلا financially finance كا 10 تخلط health care 12.38 تن كامباني تات تن حيزوان زلو كامباني سي كلن عبنا real estate 2.27 utilities 2.220 مالتي so كله in general تزل على حيزو زلو اب technology مالتي that's why تلقون لهم بعد Microsoft or Apple Nvidia and then كلن بعد Amazon قبل على زلو مالتي ناي technology so أبزين هلوكم 9.36 ناي United States other country 0.66 minus almost I don't know which one is the other country مالتي so زي بمولو كومن دا قبركا خصنا يخيل إذا فورمولا زي أجن كترسع زي بالله مالتي what else do we have to say أبزي nothing so نسخة أبزي كتجز إن حركنك أبزي account تلك خيرك portfolio تبل لأن تجمر تخلها تكفت تخلها account جن كم يجرنا نخفت أبزي مصلي أنت اللي كaccount لو إنك تبلو تخلها بزعبة فداليتي أسيل نحن مهرينا نبشون أبتي on life نمهر زل نحوات أبون بزعبة فداليتي عند M1 فاينانسن بالزيادة صبوا جرنا كنت سكتينا تو أبو أخت مهار تدلي سبات زينا كنام صينا مالتي so تمالي أنا يا نيرا زي post زيا sorry تقول لهم كنت جماعون لومي خندي سبات لهم ويا أسكرينا تمالي إذا طلبات زيادة لنا لحبش education بزعبار الاستت بزيادة جزء مجزء وinvest مقبل كل مسؤول تأثر كسب credit score بل ولا insurance بل كله مسؤول تأثر كل مهركمنا بزعبة stock market basic like this مالتهم أبي invest تقبل تدخلوا أنت تقبل تدخلوا أو حاجة زهم كبرينا الزيجن نحنا نزارب زل نحوات lecture نحن قبركم من مرنمورت أيقنا نو زي مرت زي حشكة اللي بلنا جن كن مهركم نخلينا دنشعو كن حجزكم نخلينا كسب account تدخل تدخلوا هم سنة بزي كن ريكم نخلينا كله ناي business مجزء بجمار like business mind تحرالي كخوين business دلها اللي كرسر دخلت اللي gas station دخلت اللي ولا خلا عينت ناي بعلها زخونة business دخلت اللي عاديات كن حجزكم نخلينا كن ده capital اللي كا بجمار عادي خلوا كله دن capital كخن ده يو نبيك بس حكا خل أنت خطرك بتخل أنت business كأتاوي خلاص أي أبيك تجوز تخل لوكوشنو مثالي كله بزي كابليزو كابرايو كله زيون كن رأيكم كن مهركم النام علتي نمبر 4 محدرا جنزب أزي محدرا جنزب كأخندي ياللكم كندي تأتوا بوه جمهورين أبت خلاص محدرا جنزب كندي تأتوا ناكل تورحي بانك ستمنتهم برينت جرنا كنا رأيكم هنا بانك ستمنتهم برينت جركم بعلهم تأتوا إكسل كنبكم هنا تيهم نمبر عبي كيد لو جنزب most important كتفرقهم عليهم نانسن زخرة جنزب كلكم خلينا نشوف how to save نتي زيد لنا زيد لزخرة جنزب مالتي زعبو زي باوربوينت تداليلو we already teach you زي قدام
ክልተ ሰዓት ን4 ወርሒ ዝኸይድ ቀዳም 2 ሰዓት ሌክቸር ወይ ከዓ መግለፂ ማለት እዩ ሰንበት ከዓ ንኸባቢ 2 ሰዓት እንታይ ኣለና ንኸባቢ 2 ሰዓት ሰንበት ብዛዕባ ሕቶን መልስን እንተልዩ ብምቕፃል እውን እዞም ኣብዚኣ ብውሕድ ንእሽተይ ክፍሊትና ክንገብሮ ከፊልኩም ትመሃሩ ነታ 4 ወርሒ ዝኾነ ሕቶ እንተልዩኩም we are ready ማለት እዩ ሎማ ዓንቲ ንኣብነት ብዛዕባ ዌልካም ኮርፕ ግማን ሓገዝ ናይ 2 ሰባት ጌርና ሎማ ዓንቲ ትርፊና ሓገዝም ሓይቶምና we are helping ተኸፊልና ይኮንና ንሕና ይተኸፈልና ንሱ ግን ኣብዝናህና ግሩፕ ምዝግባት እዮም ኦሬዲ ኣብዚ ተመዝጊቦም ስለ ዝኾኑ ኣብዚ ድልዋ ስለ ዝኾኑ ነዚ ክላስ ክወስዱ ኣብኡ ሓጊዝና ሕጂ ሓበሻ ኤዱኬሽን እንታይ እዩ ዝገብር ዘሎ ኣሕዋት ንበቃ ነቲ ህዝብስ ንምምሃር ንምድፋዕ እምበር ንሕና ፕሮዳክት ርኢኹም ተኸፈልኩምና ንሕና ፕሮዳክት ርኢኹም ክትከፍሉና ትኽእሉ ኣድማዕ እንተ ረኺብኩም ክትከፍሉና ኢኹም እንድሕር ኣድማዕ እንተ ዘይብልኩም ኸ ኢዶም ሃፍቱ ማለት እዩ ንሕና ግን ኣድማዒ ወይ ከዓ ትነዳልዎ ፓኬጅ ኣድማዒ ኢልና ንሓስቦ ኣለና ኣብ መጀመርያና ክላስ ክሳብ ዝኾነ ናበይ ክወስደና እዩ ኣበይ ክመርሓና እዩ ክንደይ ክፍሊት ገለ ኣብታ ወርሒ 4 ዕለት ሶሪ ወርሒ 5 ዕለት 4 በኣ ሸዓ መዓልቲ ነጉሽሽን ገብርና ዝሓሰብናዮ ክፍሊት ኣሎ ነዚ ኩሉ እዚ ፕሮግራም ግን ካብ ህዝቢ ፊድባክ ክንሰምዕ ንኽእል ኢና ሽዑ ማለት መጀመርያና ክሳብ ዝኾነ ነዛ ቀዳመይቲ እግሪ ኢና ንዛብ ዘላ ድሕሪ ዛ ቀዳመይቲ እግሪ ግን ቲንክስ ጎሎ ቢ ቼንጅ እዚ ብምሉእ ናይ ባዕሉ ኮርስ ሌክቸር ዝሓዘ ይሕዋት ብምሉእ ናይ ባዕሉ ሓደ ሌክቸር ጥራሕ ብዛዕባ ሪል እስቴት ጥራሕ ተልካ 3 ወርሒ 4 ወርሒ ዝወስድ ከምኡ ስታክ ተልካ ከምኡ ብዛዕባ ቢዝነስ ተልካ ከምኡ ናይ ምሕደራ ገንዘብ ተልካ ብዙሕ ክንምስኸሉ ኢና ብዙሕ ኣርእስታት ኣሎ ማለት እዩ ሶ መላለይ ብዛዕባና ሓበሻ ኤዱኬሽን መን እዮም እንታይ እዮም ዝገብሩ ተመክሮኦም ብዙሕ ፐርሰናል ምልውዋጡን ኣሎ ኣካውንት ምርኣይ ኣሎ ሶ we'll go from it so far ተመዝጊቦም ኣለዉ ንሕና ንሕዞም ሰባት ኣብዛ ቀዳመይቲ እግሪ 50 ሰባት እዮም ኣሕዋት እዚኣ ከይተሓልፈኩም so far 40 በፂሖም ኣለዉ ስለዚ if you want to join that link ኣብታ ፌስቡክ ኣለሃኩም ንሕና 10 ሰባት ጥራሕ ኢና ንፅበትና 10 ሰባት እዚኣሎም ተኣኺላ ክንዓፅዋ ኢና እታ ጉዳይ ማለት ልዕሊ 50 ኣይኒ ገብርና ኣብዛ ቀዳመይቲ እግሪ ክሳብ ዝኾነት ማለት እዩ ልዕሊ 50 መደብ የብልና ናዛ ቀዳመይቲ እግሪ so this is how ንዕኡ እንድሕር ደሊኹም ፌስቡክ ረኸብና እዚ እቲ ሊንክ ተሲእንኩም እምበር ኣብ ፌስቡክ ንህለኩም ኣብዚ ላዕሊ ኣሎ ኣብዚ ቅድሚ ሓደ መዓልቲ ቅድሚ ትማሊእ ምሸት ተናገርና ሶፋር 4 ተመዝጊቦም ኣለዉ ማለት እዩ ፕሮዳክትና ግን ከም ዝበልና እሱ ኢና ነዳሉ ዘለና okay that's all we have and thank you so much I think so yeah ክመፅእ sorry ክልተ ነገር ኣለዋኒ ስለምንታይ ማርኬትና ሎማ ዓንቲ እትስልል ዳውን ሓደ እዚ ናይ ጀሚ ናይ ጄፒ ሞርጋን ማለት እዩ ናይ ጄፒ ሞርጋን ቼዝ ባንክ ትፈልጥዎም ኣሕዋት ሲኦ ብዛዕባ እዚ ኢንተረስት ሬት ኣሰካፊ ኢሉ ፀብፃብ ሂብሎ ሎማ ዓንቲ ብዛዕባ ኣርቲክል ከተንብቦ ተረሊኹም ኣብዚ ኣሎ ካልእ እቲ ናይ ኩለን ሎማ ዓንቲ ኤርኒንግ ነይርዎን በዓል ሞርጋጅ በዓል ዌልስ ፋርጎ ኩለን ፅቡቅ ዝኾነ ውፅኢት ነይሩን ኤርኒንግ ድሓን ፅሙቅ ኣቢልና ክነምፀና እዚ ግን እቲ ማርኬትና ኢንፍሌሽን ወይ ከዓ ዝቕባበ ቁርብ ኣሰካፊ ኮይኑ ኣሎ ነቲ ማርኬት ምክንያቱ ንሱ ብምዃኑ ኢንተረስት ሬትና ሃይ ክፀኒሕ እዩ ዝብል ግምታት ኣሎ ካልእ very scary ኢራን and Israel ኣሕዋት እስራኤል USA issue travel warning for Israel ማለት within Iran attack below okay so ኩነታት ናይ ኢራን ናይ እስራኤል ካ ኣብ ሕማቅ ደረጃ ክሳብ ዝሃለዉ እዚ ኩሉ ካ ፅልዋ ይፈጥረልና ማርኬትና ንባዕሉ ዘንብቦ እዩ very bad so ንባዕሉ ዝኾነ ሰብ ናብ እስራኤል ንኻይከይድ ግን እሹ ህጂ ክመፅእ ማለት እዩ it's very hard ማለት እዩ so ማርኬትና በዚ ክልተ ነገር ብዙሕ ሕጉስ የሎን ብዙሕ ሴል እውን ነይሩ ሎማ ዓንቲ CNBC ናይ ብሓቂ ብዙሕ ሴል ነይሩ ድሕርቲ ኤርኒንግ ማለት እዩ ያ ከምታ ዝበልኩም ናይ ጄፒ ሞርጋን ክትሪእዎ ክትንብቦ ትኽእልኹም so it's a lot of sales ማለት biggest sell of 2024 ሎማ ዓንቲ a lot of sales of ነይሩ ማርኬት ኣብ ኤንድ just kind of ቁርብ ቅልውላው ተፈጢሩሎ እዚ especially ናይ እስራኤል it's very like ኩሉ ሻዕ ጂኦፖለቲክስ ነቲ ቁጠባ ይፀልዎ ይሕዋት ነቲ ማርኬት ማለት እዩ እዚ ግን we'll see what happen እዚ ይረጋጋእ ኹን ተስፋ ንገብር ተተረጋጊ ማርኬትና ከዓ ናብ ኖርማል ክምለስ ማለት it's just nice stock market ከምኡ ክሳብ ዝኾነ እዩ so ንሕሪና ባዕላ S&P ህጂ ለውጥ የርኢ ግን just simple እዛ ንብሎ ፀናዕና S&P ህጂ ንህለኩም like yeah 5114.65 ኣሎ minus negative 0.62% ዳውን ኮይኑ ኣሎ ማዓንት ፅቡቅ ነይሩ ንክገርመካ ብሰንኪ እዚ ንክገርመኩም ብሰንኪ ዝኾነታት ቁርብ ምስ ተቃየረ ከዓ ደሓን ኮይኑ ኣሎ ተለዊጡ ኣሎ ማለት let's see what happen so this is temporary what ዘፍራህ አይኮን ዘሰክፍ አይኮን just nature of the market ኣብ ኣሎን ዳውን ኣሎ ማለት ግን let's see እዚ ብዝያዳ ናይ እስራኤል and Iran how it's going to happen and Israel and Iran how yeah ናበይ ክመርሐና እዩ let's see what happen that's all we do my friend
thank you. Yeah, engineer ጽቡቅ ሓሳብ ይምጽእ ዘሎ engineer Zaki ማለት እቲ share and take as about network marketing and then is ዘሎ ብዛዕባ ኤርትራ needs to create a joint venture or business ሕጂ ጽቡቅ ሓሳብ እያ ዘና engineer Zaki ሓፈሻዊ ንሕና ኤርትራን ናይ ሓደ joint venture ማለት ናይ ሓባር ስራሕ ማለት ብሓጺሩ ናይ ሓባር ስራሕ ትፍጠር ኮይኑ ቢዝነስ ዲ ካልእ ናይ ሓባር ስራሕ ክሬት ክፍጠር ክእል ኣለዎ ዝብል አይዲያ እዩ ዘለዎ እዚ ከም አይዲያ ክንሰርሓሉ ወይ ከዓ ክነብለሉ ኢና ምስ እስኪ ቁርብቲ እቲ ፋይናንስ ዝብል ማርኬት እስኪ ነዚ ሰብ ቁርብ ኣብዚ መዓልቡ እሳኢኑ ዘሎ መንእሰይ እሞ ነዚ ፋይናንስ ኣድማዕ ይግበሮ እስኪ ይርኣዮም ሞ ደንስዑ ናይ ባዕልና ኢቲኤፍ ክንገብር ንኽእል ንሕዋ like ኤርትራውን ኢልካ ክትገብር ትኽእል ኢኻ ኤርትራውን ኢልካ ናይ ሓደ ሪል ስቴት ዓብዪ ዝኾነ ክትገብር ትኽእል ኢኻ you can do a lot instead of ኣብ ካልእ ኢንቨስት ትገብር ኣብ ባዕልኻ ናብ ባዕልኻ ኢንቨስት ትገብረሉ ክፍጠር ይኽእል እዩ ማለት እዩ so let's say 100 ኤርትራን እንድሕር ተዳልዮም ኮይኖም ንሶም ኣብ ሪል ስቴት ንበል ዋላ ስታክ በል ባዕሎም ኢቲኤፍ እንድሕር ገብሩ ክኢሎም yeah you can do that create ክትገብር ትኽእል ኢኻ ትሰግድ አይዲያ እዩ ብሕልፊ እዚ ኣብ ናይ ቴክ ተምሃሩ ኢንጂነርታት ከም በዓል ኢንጂነር ዛኪ ብዙሕ ክለውጡ ክርእዩ ይኽእሉ እዮም ነቲ መስርሕ ንሳቶም ዝሰርሕዎ ማለት እዩ so yeah it's going to be a good idea እዩ እዚ ትብሎ ዘለኻ ኢንጂነር so it's going to be big እዚ ግን ብሓፈሻ ብትንእሽቶ በቲ ኣብ ኮሚኒቲኻ ኣብቲ ዘለኻ ከባቢ እንድሕር ተጀሚሩ ናብ ዓብዪ አይዲያ ክብፅሕ ይኽእል እዩ ዋይ ኮርፖሬሽንስ ካምፓኒታትን ዝውንኦ ዘለዋ ነገራት like corporations ኩለን እንድሕር ንፈልጦም ኮይና ዓበይቲ ካምፓኒታትን so they create that that's all they are joint ventures that's all nobody single nobody had a family አይኮድን እዮም so they just big billionaires and billionaires get together ማለት እዩ all right thanks right appreciate it thank you Tasfit all right Tasfit ተመዝጊብካ ዶ you are the only one getting free by the way ኣብዛ ኮርስ you are the only one ተስፊት ካብ እስራኤል ኮንታክት ዝገብረና ቀጻለ ኣብ ኪሮ ዘይፈልጥ ሰብ እዩ so he's the only one without any payment ታን ክፍላ ንክፍልት ንሱ ጥራሕ ብናፃ ከመሃሪ ብዛባ ትመጽእ ጉጅለ all right thank you I have account okay yeah sure that's good one I just come by index yeah is it like a stack yes you can buy that yes ክትገዝእ ትኽእል ኣብርሃለ yes you do yes yeah fidelity ab yeah lo venga ክትገብር ትኽላ ኣብ SNB ማለት እዩ ኣብ እንታይ ኣብ ሸቦዋ እንታይ እቲ ኮዱ I don't know you can just a little search ta formula search ክትገብር ኣለካ ንእሽተይ ማለት እዩ you can call them they will come ክትሓተም ትኽእል ኢኻ አይ ምርት አሜሪካ ጥራይ ዲዩ እቲ ኮርስ ዳኣ ወይ ንሸነኽ ዝወስዳ yeah you are welcome to come ተስፊት yes you are in here but you are free you are the only one free I don't mean that all right thanks right memory okay welcome corps ba za September 30 ገደፋ በለና ሓቅኻ ሓዛሪ ባይዘው ሎም ማዓንቲ ነርና ከም ዝብልካ ሓቲትናያ ነው አይ ለዓልና ተማዓልቲ ላትና ከማን ለሚ 1 to 1 ነርና ምሳአ so yeah I'll ask them and then thank you guys let's see what happened what going on especially ቁርብ ናይ geopolitics ቁርብ አሸጋሪ ይኸውን ኣሎ ቁርብነት ማርኬትና ሕጂ ሓሲ ዝመስል ንሱ let's see what happened and then thanks guys ብሩክ ማዓልቲ ጽባሕ ናይ ETF ና ክርኢ ማለት እዩ so هاب index ريخ مالله هون ما عندك صباح قاعدة مالت S&P index more S&P طلع أنا حوات نزياب بتعمل فوتوا كم بتعمل لوت زلوا كامباني هذا S&P بزح سبون كعوة اللازخ القمة على بحلف نحنا بحبشة خلق أفلوت أصلا زي بلنا بزح هيك فترة الكخ أصلا زي كونت عس حنان فترة الكخ كونت كم تات نبراز الخاص كبنك زلا جزء خاص ناب عند حكي المالي So indexes that's how it is and then ETF in Korean ETF in VOO the bahala ETF so learn tomorrow. Thanks guys. Good day.